ሰላም ኣሕዋት፣ እንታይ እዩ ዝበሃል ዘሎ? ስደተኛታት ኣሕዋትና ብሰንኪ ምባእሶም ጀልባ ጥሒላቶም እናተባህለ እዩ። ናይ 1 ሰዓት ምስ ተጓዕዙ ካብ ሊብያ ማለት እዩ፣ ኣብታ መርከብ ባእሲ ኣጋጢሙ፣ ዕግርግር ኣጋጢሙ። ስለዚ እቲ ባእሲ ምስ ኣጋጠመ እታ ጃልባ ማለት እዩ እቲ ሚዛና ስሒታ ኩላቶም ናብቲ ማይ ተደፊኦም ማለት እዩ። ካልኦት ኣብ ሊብያ ዘለዉ ኣሕዋትና እውን ፕሊስ በይዛኹም ብፅሑልና እናበሉ እዮም። ክቡራት ኣሕዋተይ፣ ንሕና ኣሕዋትኩም ካብ ሊብያ ኢና። ኣብ ሊብያ ከም ዝፍለጥ ኮይኑ ሎማዓንቲ ኣጋጣሚ ግፋ ኣትዮምና፣ እቶም ዝውሰዱ ወሲዶምና እኒው። ንሕና ከዓ ከም ትርእይዎ ሃዲምና በረኻ እኒና፣ ብፅምእን ብጥሜትን ብፀሓይን ብቁርን በቃ ከም ዘይኸውን ኢና ኮይና እኒና። ሚልን ሃይሉ ድማ ኦላ ግሪን ተሮግሮግ ኣቢላቶላ። እንታይ ክትምፅኢኹም ዝዓይነቱ ማለት እዩ። ኦላ፣ ከመይ ቀኒኹም? ሚለን ሃይሉ እየ። ግሪን ኮይኑ፣ ግሪን ምስ ኮነ መፅእ። ከምኡ ድማ ዕንዱ ንነሽነሽ ክፈለኒ ይብሎ ኣሎ። ነሽነሽ ሰማዕ እንተ ሃለኻ ኣብዚኣ ኣብ ቅድሚ ኣምላኽ መከተለው ደውልካ ብውሽጠይ ወሳበይ ክፈካ ደውለለይ ክፈለኒ ንዓይ። እዚኣቶምን ካልኦትን ክንርኢ ኢና። ሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ተተመቺኩም ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰናይ ምክትታል። ኣቤት ስቃይ ኣቤት ጠኔ ሰማይ ጨክኖ ብወገኔ ስንት ኣሳለፈን። ኣሕዋት እሞ ናብ መጀመርያ ምድላው ከሕልፈኩም። ካብ ሊብያ ኣብ ማእኸላይ ባሕሪ እናሻገሩ ማለት እዩ ኣብዚ ልዕሊ ጀልባ ብምባእሶም ብምልኦም ጥሒሎም ሓደ ሰብ ብቻ ንምስክርነት ወፂኡ እናተባህለ እዩ። ናብኡ ከሕልፈኩም። ቀሊል ቁፅሪ ይኮነ። ዕለት 25 ዝተበገሰት ከዓ ናታ ቁሩብ ዘገርመኒ ቁሩብ ዘሕዘነኒ፣ እንዳተጓዓዙ ከለዉ ድሕሪ ሰዓት ባእሲ ኣጋጢሙ ኣብታ ጃልባ ነንሕዶም ተባኢሶም። ሕጂ ነንሕዶም ምስ ተባእሱ፣ ናብ እታ ጃልባ ተገምጢላ፣ ነዊሕ ሰዓታት ኣብኡ ፀኒሖም ሓደ ሰብ ጥራሕ ድሒኑ እቶም ገፈፍቲ ዓሳ ዕድል ገይሩ በቃ ውፃእ ኢልዎ ጀሪካን ሒዙ 10 ሰዓት ዝኸውን ኣብኡ ፀኒሑ ፀንበለል ክብል ሓደ ሰብ ድሒኑ ማለት። ኣብኡ ብዙሓት ደቂ ኣንስትዮ ኣሕዋትና ነይረን። ሓንቲ ሰለስተ ደቂ ሒዛ ዝጠሓለት ኣደ እውን ኣላ። ሕጂ፣ ይገርመኒ ማለት ሲ፣ እወ እቲ ሰብ ጭንቀት ኣለዎ፣ ጓህ ኣለዎ፣ ሕማቕ ነገር ሓሊፉ ይመፅእ ገለ፣ ግን ኣብቲ መርከብ ክፀዋወር እዩ ዘለዎ። በቃ ዋላ ሰብ ይፅፋዕኻ፣ ዋላ ርገፅካ፣ ዋላ ኩሉ ነገር ግበርካ፣ ኣብ ገዛ ዝፅበዩኻ፣ ብዓብዩ ህይወትካ ኣብ ገዛ ክፅበዩኻ ዘለዎ ቤተሰብ እውን ስለ ዘሎ፣ ንኩሉ ተፃዊርካ ኢኻ ክኸይድ ዝግብኦ። ግን እዚ ኣብ ማእከል እወ ኣሕዋት፣ ኣብርሃም ሓውና ብትኽክል ገሊፅዎ እዩ። ያው፣ ኣብቲ ማእኸላይ ባሕሪ ዘጋጠመ ናይ ባእሲ ተጓንፎ ማለት እዩ። ብሰንኪ ኣብዛ ጃልባ ምባእሶም ህይወት ብዙሓት ኣሕዋትና ስኢንና ኣለና ማለት እዩ። ኣብዚ ሰዓት እዚ ሎሚ ብቻ ኣይኮነን፣ ዝሓለፈ ዓመት እውን ከምኡ ኣጋጢሙ ነይሩ እዩ ኣሕዋት። ሕዚ ብቻ ኣይኮነን፣ ዝሓለፈ ዓመት እውን ከምኡ ኣጋጢሙ ብዙሓት ሰባት ኣብ ዝባና ዝነበሩ ጥሒሎም ብሰንኪ ባእሲ እዩ እዚ ኩሉ ዝመፅእ ዘሎ። እሞ እንታይ እዩ ኣቶም ኣሕዋት፣ ያ፣ ኩሉ ሰብ ናይ ባዕሉ ሽግር ኣለዎ፣ ኩሉ ሰብ ናይ ባዕሉ ፀገም ኣለዎ። እሞ ኣብቲ ስደት ሲ እንታይ እዩ ዝባእሰ ነገር? እሞ ከዓ ኣብ ባሕሪ፣ እሞ ከዓ ብጣዕሚ፣ ሪስኪ ኣብ ዝኾነ ቦታ እናተጓዕዙ ሲ እንታይ እዩ ንባእሲ ክንድዙ ዝኣክል ዝዕድሞ ሲ እንታይ እዩ ክኾን ከሎ እዩ እዚ ማሕበረሰብና? እስኪ ደሓን ናይዚኣቶም ብዛዕባ እዚኣቶም ካብ ረኣና እስኪ ብዝርዝር ኣብዚ ሎሚ ቅነታት ዝጠፍኣን ኣክሲደንት ወይ ከዓ ሓደጋ ዝገጠመንን ዝርዝር ጀልባታት ኣለዋ። ብዛዕባ ናተን እውን ንእሽተይ ክንርኢ ኢና። ተመሊስና ንመፅእ። ናይ ባሕሪ ዘጋጥም ዘሎ ኣዝዩ ስለ ዘሻቐለኒ፣ ግድን ንእሽተይ ክዛረብ ደልየ ዘለኹ ማለት እዩ። እዚ ከዓ እንታይ እዩ? ሓደጋ የጋጥም ኣሎ፣ ሓደጋ ይበዝሕ ኣሎ፣ ደሃየን ዘይፍለጣ ጀላቡ እውን፣ ይበዝሓ ኣለዋ ማለት እዩ። ገለ ካብአን ንምጥቃስ ማለት እዩ፣ ዕለት 17 ወርሒ 3 ዝተበገሰት የላን። ደሃያ ኣይተረኸበን ኣሎ። ካብ ሕጂ ዕለት 24 ወርሒ 3 ዝተበገሰት እውን ከምኡ። ዕለት 5 ወርሒ 4 ዝተበገሰት እውን ስጋብ ደሃያ ኣይረኸብናን ኣለና። ዕለት 26 ወርሒ 4 እውን ከምኡ፣ ካልእ እውን ኣብ ዘየእተኽዋ ተመሳሳሊ ዕለት 26 እውን፣ ዝተበገሰት ኣላ፣ ደሃይ ዘይተረኸባ ማለት እዩ። ካልእ ብተወሳኺ እውን፣ ከም ትሪእዎ ዘለኹም ማለት እዩ፣ ዕለት 5 ወርሒ 4 ሓደጋ ዝገበረት ኣላ፣ 11 ዝሞትዋ። ዕለት 28 እውን፣ በዚ ከባቢ ናይ ቱኒዝያ፣ ከቢድ ሓደጋ፣ ዝገበረት ኣላ ማለት እዩ። ዕለት 25 ከዓ ብፍላይ ኣዝያ ተሕዝነካ ከባድ ሓደጋ ማለት እዩ። እዚ ከዓ እንታይ እዩ? ናይ 1 ሰዓት ምስ ተጓዕዙ ካብ ሊብያ ማለት እዩ፣ ኣብታ መርከብ ባእሲ ኣጋጢሙ፣ ዕግርግር ኣጋጢሙ። ስለዚ እቲ ባእሲ ምስ ኣጋጠመ እታ ጃልባ ማለት እዩ፣ እቲ ሚዛና ስሒታ ኩላቶም ናብቲ ማይ ተደፊኦም ማለት እዩ። ኩላቶም ብህይወት ክወፁ ይከኣሉን እንትርፊ ሓደ ንምስክር ክኸውን፣ ወፂኡ ናይ ነዊሕ ሰዓታት ተጓዒዙ መፂኡ ማለት እዩ። ስለዚ፣ ብፍላይ እዛ ናይ ባእሲ ማለት እዩ፣ ደጊመ ክዛረበላ ደሊ፣ ምክንያቱ ዓሚ እውን ኣጋጢማ እያ። ዓሚ እውን ኣብ ጃልባ ተባኢሶም ዳርጋ መብዛሕትኦም ሞይቶም ውሕዳት ሰባት ወፂኦም ንሳቶም ከዓ እቲ ዘጋጠመ ነጊሮም። ካልኦም ዓመት እውን ካልኦት ግዜታት እውን ዘጋጥም። እወ ኣሕዋት፣ በቃ እንታይ እሞ እንድዒ እስኪ ፈጣሪ ደኣ ታሪኽና ይቐይሮ እምበር ኩላትናስ ናይ ሞት ጸብጸብ ተኾይና በቃ መዓልቲ መዓልቲ በብሰዓቱ ኩሉ ግዜ ኣብ ሜዲትራንያን ኣብ ሊብያ ክንድዚ ዝኣኽሉ ኣሕዋትና ሞይቶም ጠፊኦም ቀርዮም በቃ ከምዚ ኮይኑ ስራሕና ኣቱም ኣሕዋት ብጣዕሚ ሕማቕ። እሞ ኸዓ እቲ ሰኣን ዓቕሙ ዝተርፍ ዘሎ ዝጥሕል ዘሎ ከይኣክልሲ ሰኣን ንእሽተይ ትዕግስቲ ሰኣን ናይ ሰዓታት ናይ ዝተወሰነት ትዕግስትሲ ኣብ ዝባን ጀልባ ተባኢስና ነንሕድሕድና ተናቆይትና ኣደዳ ድራር ዓሳ ንኸውን ኣለና ኣሕዋት። እንታይ እዩ ሽግሩ? ንእሽተይ ናይ ምፅዋር ዓቕምና ድዩ ዝጠፍእ ዘሎ ኣሕዋት? እንታይ እዩ እዚ ፕሮብሌም እዚ? እንታይ እዩ በቃ ንእሽተይ ክሕሰብሉ። ሕዚ ከዓ ኣሕዋትና እኒኡ፣ ሕዚ እውን ተገፊፍና ሓዱሽ ግፋ ተበጊሱ ኣብ ፃምእ ኣብ ሽግር ኣብ ጥሜት ንርከብ ይብሉና ኣለዉ። ድምፂ ክንኮኖም እዮም እዚ ቪድዮ እዚ ሪከርድ ገይሮም ልኢኾሞ ንርኣዮ እስኪ። ሰላም ሰላም ክቡራት ኣሕዋተይ፣ ንሕና ኣሕዋትኩም ካብ ሊብያ ኢና። ኣብ ሊብያ ከም ዝፍለጥ ኮይኑ ሎማዓንቲ ኣጋጣሚ ግፋ ኣትዮምና፣ እቶም ዝወሰዱ ወሲዶምና እኒኡ። ንሕና ከዓ ከም ትሪእዎ ሃዲምና በረኻ እኒና፣ ብፅምእን ብጥሜትን ብፀሓይን ብቁርን በቃ ከምዚ ይኸውን ኮይና እኒና። እና ናብ ዝምልከቶ ኣካል ንክበፅሐልና በጃኹም ኮፒ ሊንክ ሼር ግበሩልና። እና ቀደም ከምቲ ትፈልጥዎ ሰብ እንተተኣሲሩ ብቅርሺ ወይ ብዝኾነ ነገር ይወፅእ ነይሩ። እዚ ከዓ ናበይ ከም ዝወስዱኻ ኣይፍለጥን። ጨውዮም ከዓ በቃ ናብ ገለ ኢኻ ትኣቲ፣ ቤተሰብ ክትረክብ ቤተሰብ ኣይትረክብን። ዘውፀእካ ኣካል ንክትገብር ከዓ ምንም ስልኪ የእትዩልካ ምንም ነገር ኣይኮነ። እና በጃኹም በጃኹም እናበልና በቃ ናብ ዝምልከቶ ኣካል ንክበፅሐልና ኮፒ ሊንክ ሼር ግበሩልና፣ በጃኹም ተሓባበሩና። እዞም ትርእይዎም ዘለኹም ኣሕዋትና ሕዚ እውን ግፋ ተበጊሱ ገፊፎምና፣ ንሕና ምሳና ዝነበሩ ተገፊፎም፣ ንሕና ዘምለጥና ድማ ሕዚ ኣብ ዝኾነ በረኻ ኣለና፣ ብጥሜት ብፃምእ ብሽግር ንበይንና ተዓፂና ኣለና እዮም ዝብሉና ዘለዉ። ብዝኸኣልናዮ መጠን ናብዞም ዓበይቲ ሶሻል ሚድያታት ሼር ንግበረሎም ኣሕዋት፣ ድምፂ ንኹኖም። ያው ኩሉ ግዜ ድምፂ ምዃን ንሞክር እየ ክብለኩም ዝደሊ ኣነ፣ እዞም ኣሕዋትና ክሳብ ናብቲ ዝደለይዎ ክሳብ ዝዓርፉ ማለት እዩ። እሞ ብዛዕባ ሊብያ እዚ ካብ በልና፣ ሕዚ ከዓ እስኪ ደሓን ጉዳይ ሚለን ሓፍትና ኦላ ግሪን ክትብለና እያ። ሕዚ ዝተፈጠረ ይፈጠር ኢላ ተረግሮግ ኣቢላትላ እንታይ እዩ ተፈጢሩ እስኪ ደሓን ክንሪኦ ኢና። ኦላ፣ ከመይ ቀኒኹም? ሚለን ሃይለ እየ። ናይ ሎማዓንቲ መደብና ካብቲ ቅድሚ ሕጂ ዝነበረ መደባትና ፍልይ ዝበለ እዩ። ፍልይ ዝገብሮ ድማ ከምዚ ትርእዩኒ ዘለኹም ንግሆ ምስ ባይስክለይ፣ ምስ ብሽክለታይ፣ ብሽክለታ ንኽዝውር፣ መዓልቲ ብብሽክለታ ንኸሕልፍ ኣብዚ ተረኺበ ኣለኹ። ጉዳይ ጥዕና እያ ክትኮን ማለት እዩ ሎማዓንቲ። ጋሻ ኣለኒ። ጋሻይ ቶማስ ይበሃል። ቶማስ ምስ ብሽክለታ ጽቡቕ ዝምድና፣ ጽቡቕ ምሕዝነት እዩ ዘለዎ። ዘለዎ ምሕዝነት ድማ ሎማዓንቲ ጽቡቕ ገይሩ ከርእየና እዩ። ቶሚ ናብ መድረኽ ክዕድሞ። ኣሕዋት፣ እንታይ እያ እዛ ኦላ ግሪን ሲ ክንድዙይ ዝኣክል ዋዕ ዋዕ ክትብላ ደልያ? እቶም ኣሕዋት እንታይ ከመይ ዝበለ ነገር እዩ ተፈጢሩ ዘሎ? ኣነ ግን ደሓን መጀመርያ እንታይ ድየ ክሓተት ደልየ፣ እቲ ወዲስ መን እዩ? እቲ ኦላ ግሪን ገለመለ እናተባሃለ ምስኣ ዘሎ እቲ በዓል ና ብሽክሌታ በዓል ሙያ ማለት እዩ። ሱስ መን ይኸውን? የኽብለኩም ደሊ እስኪ ደሓን ነወዳእ እያ እሞ። ግሪን ምስ ኮነ መፅእ። ግሪን ምስ ኮነ መፅያ ትብለና ዘላ። ኣሕዋት እስኪ ደሓን እዞም ሰባት ሲ እንታይ ከየምፅኦም ደሓን ግሪን ሆላ ዘይብል እንታይ ሽግር ኣለዎ? እዚ ዓይነቱ ነገር እዩ ነዚ ቪድዮ ዝምድላው ማለት እዩ። ደሓን ነወዳእ እያ እሞ መጨረሻ ክንራኸብ ኢና። ዕንጨይቲ ርእይ ተባሂለ ዕንጨይቲ ይኣሪ ኣለኹ። ድሕሪ እዛ ዓዲ ዝበልክዋ ነገር ኩሉ ነገር ናብ ዓዲ ይኸውን ኣሎ። ዕንጨይቲ ክኣሪ ካልኣይ ነገር ኣሕዋት ትርእይዎ ኣለኹም ዲኹም እቲ ዝተኣረየ ዕንጨይቲ? እዙይስ ዕንጨይቲ ደሓን ናብ ዓዲ ወፀ ገለ መሊኣ ትብለና ዘላ ብብሽክለታ ገይራ ከይዳሲ ዕንጨይቲ ኣርያ ማለት እዩ። እቲ ዕንጨይቲ ድማ ትርእይዎ ኣለኹም ክገጅፍ ማለት እዩ። ክንዲ ገለ እዩ ዝኸውን። እስኪ ጌርካ ረኣይዎ ግሪን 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 ኮይኑ ግሪን ምስ ኮነ መፅእ። ግሪን። ከመይ ፀኒሕኩም? ደሓን ኣለና። ንሕና ደሓን ኣለና። ዕንጨይቲ ክንዲ እዚአን ኣርየ ኣለኹ። እሺ። ግሪን ምስ ኮነ እየ ከዓ መፂአ ዘለኹ። ያ። ግሪን ሪኢኹም። ኣሕዋት፣ ግሪን ምስ ኮነ እየ ከዓ መፂአ ዘለኹ ትብለና ኣላ። ንሪኦ ኣለና እኮ ትኽክል። ብድሕሪኺ ያው ግሪን ዝኾነ ቦታ ኣሎ። ኩሉ ነገራት ግሪን እና ኦላ ሎማዓንቲ በቃ ፍርጥርጠን ኢኺ ክተውፅኤን መፂኺ ዘለኺ ደሓን። ማህሙሽ ግሪን ኮይኑ ራእይዎ። ኡፍ፣ ኡፍ ኢልኩም ኣስትውደ ኸዚ። ኣሕዋት፣ እታ ግሪን ትብል ቃል ግን ክንደይ ግዜ ተፀዊዓ ትኸውን? ብያንስ ሓደ ሓሙሽተ ክሳብ ሸውዓተ ዝኸውን ኣነ ገሚተ ኣለኹ። ክሳብ ሽዑ ኣፍታ እዚ ንእሽተይ ቁርፅ ኣቢልና ዘምፃናያ ቪድዮ ማለት እዩ። እንተ ኣብቲ ሙሉእ ቪድዮ እሞ ሕደግዎ፣ ሙሉእ መዓልቲ ግሪን ሆላ ክበሃል እዩ ውዒሉ ክንብሎ ንኽእል ኢና። እስኪ ደሓን ንቐፅል። ዋ! ዓዲ ትፈትው ዶ? ገጠር? ገጠር? ሓሙሽተ ስማዕ። ሓቂ? ካብ ገጠር እንታይ ትፈትው? ካብ ገጠር ዝፈትዎ እቲ ናይቲ ገጠር እቲ ናቹራል ነገር፣ ናይቲ ዓዲ እቲ ባህላዊ ነገር፣ ኩሉ ነገር ሓደ ግሪን ነገሩ። ክስታይ ከዓ፣ እንቋቑሖ ከዓ ናይ ዓድን ናይ ከተማን ከምዚ ዋላ ጨው እዩ ዝፈላለ መስለኒ። እንቋቑሖ? ኣብ ቅድሚ ኣምላኽ። ሓቂ በሊ። ኣነ የስተብህለሉ እየ ብእውነት። ከምዚ እንታይ ኮይኑ እንቋቑሖ ናይ ከተማ እዩ። ኦፍኮርስ ጨና ናይ እንቋቑሖ ሓደ እንድዩ፣ ናይ ገጠር ከዓ ከምዚ እንቋቑሖ ሰሪሕኪ ግን ኣብኡ ባኒ ክትስእኒ እኮ ሽግሩ። ኣበይ? ኣብ ገጠር። ኣብ ገጠር ትኽክል። እንቋቑሖ ረኺብካሲ ባኒ እዩ ዝሰኣን ኣብ ገጠር፣ ባኒ ኣይግነን። ግን ገለ በቃ እቲ ጨና፣ ውይ፣ እታ ጨና እሞ ካበይ ከምፅኣ ሕጂ? ኣበይ ናይ እንቋቑሖ? ገለ በቃ። ኣነ ዝክሮ እየ ቀደም እንቋቑሖ ሰሪሐስ፣ እንቋቑሖ ሕማም ኣለኒ እንዲ ኣነ። ሕጂ ደርሆ ገለ ስለ ዘለዎም ሽግር የብሎምን ናይ እንቋቑሖ። እንቋቑሖ ሰሪሕኪ ሽዑኡ ባኒ የለን ኣብታ ዓዲ። ባኒ የለን፣ ትኽክል። ኣብ ሃገረሰብ ከይድካ እንቋቑሖ ሰሪሕካሲ ባኒ ከኣ ኣይትረክብን መብልዒ። እንታይ ካብቲ ባኒ ዝበለጸት ናይ ማሕበረሰብና ጎጎ ዶ የለን? እቲ ሕምባሻ ከ ናበይ ምስ ከደ እዩ ኣሕዋት? እ? ጎጎ። ኣይኮን እዩ። ጎጎ ትፈትው ዶ? ጎጎ ጌርካ ምብላዕ። ኣይከይድ እዩ። ፋፋ ንሰርሕ። ፋፋ ሰርሕለይ ነይሮም፣ ግን እውን ኣይኮን። ያ፣ ፋፋ ይሰርሑለይ ነይሮም፣ ባኒ ስለ ዘይርከብ እያ ትብለና ዘላ እዛ ሓፍትና። ደሓን እስኪ ስለ ሚሊን እዙይ ኣርእየኩም ኣለኹ፣ ባዕልኹም ከኣ ሓደ ሓደ ነገራት ወስኹሉ። ሕዚ ከኣ ዘርእየኩም እንታይ ድዩ? ኣብ 2022 ንኢሳያስ ጸፊዐዮ፣ ኣንታ ዓፋፍ ኢልና፣ ኣነ ከኣ ጸፊዐዮ ነጢራ ከይደ እዩ ዝብለና ዝነበረ። ሕዚ 2025 ከኣ እንታይ እዩ ክብለና እስኪ ንስማዓዮ። ዓፋፍ ትብለኒ ጸፊዐ ገዲፈዮ፣ ጸፊዐ ምስ ገደፍኩዎ ነጢረ ከይደ። ስለዚ ሲ እዚኣ ሎም መዓልቲ ክሊር ክገብረልኩም እዩ። በቃ ኢሳያስ ኣይጸፋዕኩዎን። ትኽክል። እቲ ሓቂ ሕዚ ተሓሲኻ ተጎሲኻ ኣምፂኻዮ ኣለኻ ማለት እዩ እቲ ሓቂ። እምበር ክሳብ ሕዝማ ኢሳያስ ፀፊዑ እናተባሃልካ እኮ በቃ ዘየሎ ዘየሎ በቃ እንታይ ዓይነት ሰብኣይ እዩ እናተባሃልካ ኢኻ ፀኒሕኻ። እንተኾነ ግን ሓሶት ኮይኑ ተረኺቡ። ንሕና ከዓ ደስ ኣይበለናን። ክንድዙይ ዝኣክል ዓብዪ ሰብኣይ ንስኻሲ ክንድዙይ ዝኣክል ከመይ ጌርካ ኢኻ ንኢሳያስ ፀፊዐ ትብል ትሕሱ ማለት እዩ። ደሓን እስኪ ንቐፅል። ሕዚ ከዓ ዕኑዱ ንነሽነሽ ቅርሺ ክፈለኒ ኣነ ብደንብ ኣስሪሐካ እየ ዝብሎ ዘሎ ንስማዕ። ሰማዕ እንተሃለ ኣብዚኣ ኣብ ቅድሚ ኣምላኽ መከተለው ደውልካ ብውሽጠይ ወሳበይ ክበካ ደውለለይ ክፈለኒ ንዓይ ክትከፍለኒ ዘለካ ኣብ ቅድሚ ኣምላኽ መከተለው ኣነ ኣብሊዐልካ ኣስርሐካ ብጣዕሚ ኣመስግነኒ ወላ ኣመስግነኒ። ብራቮ ብራቮ ንነሽነሽ። ክንዲ ሰለስተ ሰባት ኣነ ክንዲ ሓደ ዘይኮንኩ ክንዲ ሰለስተ ጣጣ ክንጭክና ክንጭክን ከለኹ ኣነ ነግረኩም ኣለኹ። እዚኣ እዚኣ ትበሃል ነገር የላ። ወይ ተተሓዝካ ምንባርያ ወይ ተተሓዝካ ምጥፋዕ። እዚኣ ክትፈልጣ ኣለካ ብጣጣ መዓንቱ። ከተፍርሓና ኣይኮንካን። ወላ ሓንቲ ነገር ተትገብር ኣብዚ ንዓይ ከተጃጅወኒ ከተጃጅወኒ ርእሰይ ክትትንክፈኒ ኢኻ ደልያ። ከተጃጅወኒ ርእሰይ ክትትንክፈኒ ከተጃጅወኒ በርባዓ ካርዘ ወይ ክትነብር ኢኻ ወይ ክትጠፍእ ኢኻ ምሳይ። ኣነ ብድሕረይ እዛ ዓለም እዚኣ ክትነብር ኣይትሓስባ። ዳና ተረኣስና ክትጠፍእ። እዚኣ ክትፈልጣ ኣለካ። ብጣዕሚ እዩ ዝገርም ኣሕዋት፣ እንታይ እዩ ዝፍጠር ዘሎ ኣብዚ ነገር እዚ? ሰሚዕኹሞ ኢኹም ዕንዱ ዘመሓላለፎ መልእኽቲ፣ ኣንቱም ኮሜንት ትጽሕፉና ንነሽነሽ ማለት እዩ። ነሽነሽ ወይ ከዓ የቐንየለይ በለኒ፣ ኣመስግነኒ ወይ ከዓ ክፈለኒ እዩ ዝብሎ ዘሎ። ኣቱም ኮሜንት ትጽሕፉ ከዓ ኣነ ዕንዱሲ ቀሊል ሰብ ከይመስለኩም፣ ሓደ ሓደ መሲለ ከይረኣየኩም፣ ክንዲ ሰለስተ እየ እዩ ዝብለና ዘሎ። ያው እቲ ዝብሎ ዘሎ ሰሚዕኩሞ ኢኹም ኣሕዋት። ኣዕኑዱ ክንዲ ሓደ ድዩ ክንዲ ሰለስተ ድዩ ወይ ከዓ ክንዲ ክንደይ ባዕልኹም ትፈልጥዎ ደሓን። እንተ ኣነ ግን ኣብዚ ክውድእ እሞ እቶም ኣብ ሊብያ ኣብ ሽግር ኣብ ጸበባ ዘለዉ ኣሕዋትና ኩሉ ግዜ ድምፂ ምዃን ከይንርስዕ ክብለኩም ይደሊ ኣብ ናይ መጨረሻ መልእኽተይ ማለት እዩ። እቶም ዝሞቱ መንግስተ ሰማያት የዋርሶም እናበልና እቶም ናይቶም ግዳያት ቤተሰብ ድማ ጽንዓት ፈጣሪ ጽንዓቱ ባዕሉ ይሃቦም ክብሎም ይደሊ። ሎማዕቲ ነረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ድማ ሳብስክራይብ እናገበርኩም ኣባላት ናይዚ ፍቕሪ ዝኾነ ዩቱብ ቻናል ኩኑ ክብለኩም ይደሊ። ሰላም።